መብዛሕትኡ ሰብ ምቾት ይፈቱ ግን ንዓወት ኣብ ዘይምቹ ኩነታት እዩ ዘሎ ኣነ ኣብ ቤት ማእሰርቲ ተፈሪድ ንኸለኹ ተስፋ ክቆርጽ ይኽእል ነይረ ግን ነቲ ጸቕጢ ናብ ዕድል ቀይረዮ ተራ ሰብ ክትከውን ኣይተፈጠርካን ንምንጋስ ኢኻ ተፈጢርካ ክሳብ መወዳእታ ስማዓኒ ምክንያቱ እዚ ቪድዮ እዚ ናይ እትነቓቕሓሉ ደወል እዩ ሰላም ከመይ ትኾኑ ዝኸበርኩም ተኸታተልተይ ዘንበለከሰ እቶም ናይ ዓወት ጻምእ ዘለዎም ሰባት ጽባሕ ካልኦት ዘይረኽብዎ ህይወት ንምውናን ሎሚ ካሊእ ክገብርዎ ዘይኽእሉ ነገራት ንምግባር ፈቃደኛታት እዮም ፍሉይ ህይወት ንኽህልወካ ፍሉይ ነገር ክትገብር ኣለካ እዚ ማለት ድማ ንስራሕኻ ምፍቃርን ብትግሃት ምስራሕን ማለት እዩ ነቲ ንስኻ እትደልዮ መጻኢ ካልእ ሰብ ዝሰርሐልካ የለን ናብዚ ዓለም እዚ ንምምጻእ ሓንቲ ዕድል ጥራይ እያ ዘለትካ ሓንቲ ህይወት ሓንቲ ዕድል ኣዒንትኹም ዓጺኹም ሕልምኹም ሰኣልዎ ካብቲ ዝለመድኩሞ ናይ ምቾት ዘዋ ክትወፁ ትደልዩ ኩልና ማዕሪእና ተበራቢርና ግን መን ከም እትኸውን ዝውስነልካ ዘጋጥመካ ኩነታት ወይ እቶም ዝረኽቡካ ሰባት ክኾኑ ኣይትፍቀድ እዚ ንስኻ ኣብ ውሽጥኻ ክትውስኖ ዘለካ ውሳነ እዩ ንህይወትካ ካሊእ ሰብ ተሓታቲ የለን ስምዒት ክመፀኒ እዩ እናበልካ ምጽባይ ኣቋርጽ ውድቀት ቀዋሚ ዝኸውን ተሲእኻ ምኻድ ምስ ኣበይካ ጥራይ እዩ ሎሚ እትገብሮ ነገር እዩ ንመጻኢኻ ዝውስነልካ ኣብ መጻኢኻ እንታይ ትርኢ ኣለኻ ሎሚ ካብ ዓራትካ ክትስእ ዘግድደካ ምኽንያት እንታይ ካብ ቀደም ላዕሊ ሕጂ ናብ ሕልምኻ ቀሪብካ ኣለኻ ሕልምኻ ክሳብ እትጭብጦ ክትስጉም ተበራቢርካ ኣለኻ ነቲ ናይ ቀደም መንነትካ ክትስውኦ ኣለካ ድቃስ ምስ መጸካ ምትሳእ መሪጽካ ካብ ጸገማት ኣይትህደም ናብ ጸገማት ጉየ ምኽንያቱ ወጋሕታ ቅድሚ ምዃኑ እዩ ሰልማት ዝብርትዕ ሶኒ ሶሉስ ረቡዕ ሓሙስ ዓርቢ መዓልታዊ 120% ዓቕምኻ ኣቦ ኩሉ መዓልቲ ሓድሽ ጅማረ እዩ ዓሚቕ ምስትንፋስ ግበር ሓድሽ ዕድል እዩ ዕንቅፋታት እንተገጢሞምካ ተቐበሎም ኩሉ መዓልቲ ጽቡቕ ክኸውን ኣይኽእልን ግን ንስኻ ንጽቡቕ ምኽንያት ክትብል ለውጢ ክተምጽእ ኣለካ መዓልታዊ ብርእስኻ ክትኣምን ኣለካ ብደጌኻ ሰዓርኻ ይመስሉ ይኾኑ ግን ብውሽጥኻ እንተስዒሮምካ እዩ ትጸገም ጸገምካ ከመይ ጌርካ ክትስዕሮ ትኽእል ንኹሉ ኣብ ኣእምሮኻ ዝመጽእ ኣሉታዊ ሓሳብ ዕፀዎ እቲ ናይ 5 ሰከንድ ሕጊ ተጠቐመሉ ከይደንጎኻ ተስእ መንገዲ ክትጅምር ከለኻ ጽቡቕ ይስምዓካ ይኸውን ግን እናጸንሐ ክኸብድ ህይወትን ሰባትን ንድሕሪት ክደፍኡኻ ይፍትኑ ኩሉ ነገር ክፈርስ ይጅምር ኣብቲ ግዜ እዩ እቲ ናይ ስራሕ ሓይሊ ክትውድሆ ዘለካ ዝከኣለካ ኩሉ ክትገብር ኣለካ ህይወት ብፍቕርን ብድልየትን ክትነብር ኣለካ ምኽንያቱ ጸገማት ንደቓይቕ ይውለድ ጽንዓት ድማ ናብ ዓብዪ ዓወት ይመርሕ ተስእ ልብኻ ነፍስኻን ሃብ ኣንጊሄ ተስኤ ደንጉየ ደቂሰ ኣብ ናይ ስራሕ ሙድ ኣለኹ ኣብ ውሽጥኻ ፀሓይ ክትበርኽ ክትርኢ ኣለካ ህይወት ቅድድም ሓፂር ርሕቐት ዘይኮነስ ማራቶን እዩ ዘለኻዮ ቦታ ካብ ዘይጥዑም ህይወት ዳግማይ ንምስራሕ ሕጂ ንምንጋስ ከም ዝተፈጠርካ ኣይትረስዕ ብትግሃት ካብ ምስራሕ ኣይትፍራሕ ኣተሓሳስባኻ ክትቀይር ከለኻ ህይወትካ ክትቀየር እያ ዓወት ዝሓልም ሰብ ካብ መጀመርያ እዩ ነቲ ናይ መወዳእታ ውፅኢት ዝጥምት ክትስእን ክትጋደድን እንተዘይክኢልካ ከመይ ጌርካ ዓወት ትጽበ ከመይ ጌርካ ናብ ካልኣይ ደረጃ ክትሰጋገር ትጽበ ሓቂ ግን ሓደ ነገር ክትረክብ ሓደ ነገር ክትበለካ ሕማቕ መዓልትታት ክህልው እዮም ግን ምስራሕኻ ኣይተቋርጽ ክትሓድጎ ክትደሊ ኢኻ ግን ቀጽል እዚ ውሳነ እዩ ንስኻ ጥራሕ ኢኻ ተሓታቲ ህይወት ጸቕጢ ክትፈጥረልካ እያ ሩባታት ሽንጥሮታት ክህልው እዮም ሕሉፍ ታሪክካ ብጸገም ብሕማቕ መዓልትታት ዝመልእ ክኸውን ይኽእል እዚ ጸቕጢ እዚ ወይ ኣልማዝ ይገብረካ ወይ ድማ ይሰብረካ እቲ ጸገም እቲ ጸቕጢ ዘይኮነስ ንስኻ ምስ ጸገም እንታይ ትገብር እዩ ካብቲ ዘይጥዕም ኩነታት ወፂና ነቲ ጸገም ናብ ዕድል ክንቅይሮ ኣለና ነቲ ክንቆጻጸሮ ንኽእል ነገር ማለት ንርእስናን ንተግባርናን እንተተቋጺርናዮ እቲ ኣብ ልዕልና ዘሎ ጸቕጢ ከም ኣልማዝ ክቡር ነገር ክኸውን እዩ ብዙሕ ግዜ ኣለታዊ ኣተሓሳስባ ሕማቕ ልምድታት ክህልወና ኣይንመርጽን ግን ምስ ዝተፈላለዩ ሰባት ክንቀራረብ ከለና ብዘይፍላጥ ናቶም ባህርያት ኣዘራርባ ንቐድሕ ኢና ገሊኦም ኣዕሩኽትኻ ዝጥቀሙሎም ቃላት ኣዘራርባን ከይተፈለጠካ ክትጥቀመሎም ትጅምር ኣብ ቤት ማእሰርቲ ኮይንካ እኳ ለውጢ ንኽትጅምር ክሳብ ትፍታሕ ወይ ድማ ክሳብ ጽባሕ ክትጽበ ከም ዘየብልካ ወስን ኣብ ማእኸል እቲ ዘይጥዑም ኩነታት ኮይንካ ክትስእ ወስን ክብርቲ ሓቂ እዚኣ እያ ብትግሃት ምስራሕ ጽቡቕ እንተመሪጽካ ጽቡቕ ይርከብ ቅኑዕ ነገር ንምግባር ዝጋገ ግዜ የለን ብትግሃት ምስራሕን ጽቡቕ ምርጫን ሕልምታትካ መንገዲ ይኸፍተሎ ኣነ ኣብ ቤት ማእሰርቲ ከለኹ ኩነታት ኣዝዩ ከቢድ ነይሩ ነገር ግን ኣብ ማእኸል ትማዕበል ኮይነ ክሰርሕን ክመርጽን ጀሚረ በዚ ምኽንያት ድማ ካብቲ ክእሰሮ ዝተፈረደ ንዓመታት ቀዲመ ተፈቲሐ እዚ ዝኾነሉ ምኽንያት ድማ ኣብ ማእኸል ተስፋ ዘየብሉ ዝመስል ኩነታት ነታ ብልስቲ ዓርሰ ምምፍታሕ ትብዓት ስለ ዝረኸብኩ እዩ ንሰባት ከምቲ ክትሕዝሉ ትደልዩ ሓዝዎ ቅኑዕ ስጉም ትውሰዱ ሽዑ ዕድላት ክፉታት ክኾኑ እዮም ኣብ ህይወትካ ሓድሽ ቦታ ክትበጽሕ እንተደሊኻ ጌርካዮ ዘይትፈልጥ ነገር ክትገብር ኣለካ ነዛ ህይወት እዚኣ ክትነብራ ኣይተፈረደካን ባዕልኻ ኢኻ መሪጽካ እያ
ነገራት ካብ ኢድና ክውሰዱ ከም ዝኽእሉ ስለ ዝተረዳእኹ ሕጂ ዝረኸብኳ ዝኾነ ዕድል ንሰባት ንምውዳህ እጥቀመሉ ኣለኹ። ኣብ መስትያት ክጥምት ከለኹ ንባዕለይ ክገጥም ምስ ባህርያተይን ምስ ግዜን እንታይ ይገብር ከም ዘለኹ ክሓትት ወሲነ ኣለኹ። ሙቸት ምስ ምዝንጋዕ ማዕረ እዩ። ኣነ ተራ ሰብ ክኸውን ኣይመረፅን። ፍሉይ ክኸውን መሰለ እዩ። ውሕስነት ዘይኮነስ ዕድላት እየ ዝደሊ። ክሓልምን ክሃንፅን ክወድቕን ክዕወትን እደሊ። ብርእስኻ ይጠራጠር። ብርእስኻ ክትጠራጠር ከለኻ ኩሉ ነገር ይኸብደካ። ሓንቲ ህይወት ጥራይ እያ ዘለትና። ሓንቲ ዕድል ህይወት ይቅርታ ንምቕራብ ኣዝያ ሓጻር እያ። ንርእስኻ በቲ ናይ ይቅርታ ተሸፊንካ ድኹም ክትከውን ኣይትፍቀድ። እዚ ቪድዮ እዚ ንዓኻ ናይ መበራበር ደወል እዩ። መብዛሕትኦም ሰባት ዘይርድእዎ ነገር እንተሃለወ ሕማም ወይ ድማ ፔይን ዘይተርፍን ዘይሓልፍን ምዃኑ እዩ። ኣብ ህይወትካ ዝኾነ ዓወት ብዘይ ሕማም ክመጽእ ይኽእል። እቲ ክትኮኖ ዝተመደበካ ንኽትከውን ብዘይ ቃንዛን ጸገማትን ኣይከውንን እዩ። ዝኾነ ይኹን ሰብ ቃንዛ ኣይተርፉን። ስለዚ ኣብቲ ድሕሪ ቃንዛ ዓስበሎ። ስለዚ ንቃንዛኻ ምረጽ። ኩሉ ሰብ መዓልታዊ ውጥን ኣለዎ፣ ግን ህይወት ከተውቃዕካ ኸላ ትወድቕ። ምኽንያቱ ንቃንዛ ድልዎ ኣይኮንካን። ቃንዛ ምሕላፍ ባዕሉ ሓደ ክእለት እዩ። መጻኢኻ ብሩህ ክኸውን ምስ ቃንዛ ክትላመድ ኣለካ። ናይ ስነ ምግባር ቃንዛ፣ ናይ ምባለ ቃንዛ፣ ናይ ምምሃር ቃንዛ፣ ናይ ይቅርታ ቃንዛ ኩሉ የቕንዙ እዩ። ግን ንስኻ ዝሓሸ ዓስል ዘለዎ ቃንዛ ምረጽ። ሕሉፍ ታሪኽካ ምሕዳግ ከቢድ እዩ። ግዜኻ ንብረትካ ንምሃብ ከቢድ እዩ። ስራሕኻን ህይወትካን ሚዛን ምሕላው ከቢድ እዩ። ድኹም ምዃን ከቢድ እዩ። ሰነፍ ምዃን ከቢድ እዩ። ኩሉ ከቢድ እዩ። ግን ኣብ መወዳእታ ወይ ዓስቢ ወይ ድማ ጣዓሳ ኣሎ። ንስኻ ኣየናይ ትመርጽ? ቃንዛ መወዳእት ኣለዎ። ቃንዛ ምስ ተወድአ ብርቱዕ ስለ ዝኾንካ ካልእ ብድሆታት ክትሰግር ትኽእል ኢኻ። ተስእ መዓልታዊ ደቂስካ እናውዓልካ ዓወት ክመጽእ ይትሰብር። ከምኡ ኣይሰርሕን። ኣብዛ ህይወት እዚኣ ከምቲ ዝረኣኻዮ ኢኻ ትዓጽድ። ኣተሓሳስባኻ ኣማቕራር እዮም። ዓለታዊ ኣተሓሳስባኻ ድማ ሰርዞ። ህይወት ንናትካ ኣተሓሳስባ ተሓታቲት ኣይኮነትን። ንስኻ ገና ብህይወት ኣለኻ። ልብኻ ትወቅዕ ኣላ። ስለዚ እቲ ጉዕዞ ክቕጽል ኣለዎ። ምጥሓል ኣቋርጽ። ምሕማስ ተምሃር። ብምውዳቕካ ንህይወትካ ይተማርብ። ካብቲ ዘጋጠመካ ኩነታት ንላዕሊ ብርቱዕ ክትከውን ኣለካ። ኣብ ትሕቲ ቁፅርካ ዘይኮኑ ነገራት ኣይትጨነቐሎም። ካብ ምንታይ ኢኻ ተፈቲርካ? ክእለት እንታይ እዩ? ራእይኻ ጸሓፎ። ጻዕሪ፣ ፍቕሪ ስራሕን ተወፋይነትን እንተሃልዩካ ካብ ምዕዋት ዝዓግተካ የለን። ደረት ዘለው ኣብ ኣእምሮኻ ጥራሕ እዮም። ትሕለልን ክትሓድጎን ክትደሊ ኢኻ፣ ግን ፍቓድ የብልካን። እቲ ጽቡቕ ገድሊ ክትጋደል ኣለካ። ክልተ ምርጫ ጥራሕ ኣለውኻ፣ ወይ ኢድካ ምሃብ ወይ ድማ ምትሳእ። ሎሚ ካብቲ ናይ ትማሊ መንነትካ ዝበለጸ ክትከውን ተስእ። ኩሉ ዝጅምር ካብ ኣእምሮኻ እዩ። ስነ ኣእምሮ ማለት ንዓወትን ስኬትን ዝደፋፍእ ሓይሊ እዩ። ርእሰ ምትእማን ዘለዎ ኣእምሮ ሓያል እዩ። ፍርያታዊ ኩን። እቲ እንድሕሪ ዝጎተካ ኣተሓሳስባ ኣወግዶ። ኣብ ነፍሲ ወከፍ ትወስዶ ስጉምቲ እመን። እዛ መዓልቲ እዚኣ ኩሉ ነገር ዝቕየረላ መዓልቲ እያ። ተስእ እሞ ሰዓቦ። እዚ እዩ ካብቶም ተራ ሰባት ዝፈልየካ። ንስኻ ካብቲ ዘይጥዕም ኩነታት ክትወፅእ ኣይትፈርሕን ኢኻ። ተስእ። ብሓድሽ መንፈስን ብሓድሽ ፍቕርን ስራሕን ተበራበር። ካብ ትማሊ ብ1% ጥራሕ ክተመሓይሽ ይደልየካ። ካብ ትማሊ 1% ጥራሕ ክተመሓይሽ እንተኽኢልካ ኣብ ምዕባለ ኣለኻ ማለት እዩ። ንስኻ መዓልታዊ 3 ሰዓት ናይ ንግሆ ትስእ እንተኮይንካ እሞ ሓደ መዓልቲ 245 እንተተበራቢርካ ነቲ ሰዓት እናጠመትካ 245 እዩ ዘሎ። ቴክኒካዊ ብዝኾነ መንገዲ ገና 15 ደቂቃ ኣለኒ ኢልካ ተመሊስካ እንተደቂስካ ሰዓት 3 ክትስእ ምዃንካ ርግፀኛ ኣይኮንከን። ሰዓት 4 5 6 ክትበራበር ትኽእል ኢኻ። ስለዚ ሕጂ ዘለትካ እዚኣ ጥራሕ እያ፣ ሻዓ ምትሳእ። ምኽንያቱ እተን 15 ደቂቃ ድቃስ ካብ ሕልምኻን ካብቲ ክትበፅሖ እትደሊ ሽቶን ስለ ዘይበልፃ ዝደለኻዮ ነገር ኣብ ጥቓኻ እዩ ዘሎ። ስምዒት ክመፀኒ እዩ እናበልካ ምጽባይ ኣቋርጽ። ኩነታት ፍጹም ንክኸውን ኣይትጸበ። ኩነታት ፍጹም ኣይኽውንን። ኩሉ ግዜ ስምዒት ኣይህልወካን። ኩሉ ግዜ ጸጋታት ኣይህልውኻን። እቲ ሕቶ ክሳብ ክንደይ ኢኻ ትደልዮ ዝብል እዩ። መስዋዕት ክትከፍል ፍቓደኛ ዲኻ? ገለ ነገራት ክትሓድግ ፍቓደኛ ዲኻ? ናብ ጻዕር ክትኣቱ ድልው ዲኻ? እቲ ሕጂ ዘለኻዮ መንነት ሰልቺካ ዶ? ኣብ ኮሜንት ጸሓፈለይ። እቲ ዓወት ነቲ ኣብ ክፍሊ ዘሎ ዝሓየለ ሰራሕተኛ እዩ ዝወሃብ። መደብካ ማዕራር እዮ። ህይወትካ ክበብላ፣ ልብኻን ተግባርካን ብራትዕ። ኩሉ ትገብሮ ነገር ብሉጽ ይኹን። ሽዑ ነቲ ክትነብሮ እትደሊ ህይወት ክትነብሮ ክትጅምር ኢኻ። ልክዕ ከምቲ ዝበልካዮ እንተጌርካ ናብቲ ዝቕጽል ደረጃ ክትሰጋገር ኢኻ። ኣብ መወዳእታ መዓልቲ ሚልዮናት ናይ መነቓቕሒ መደረታት ክትሰምዕ ትኽእል ኢኻ። ግን ተሲእኻ ክትሰርሕ ባዕልኻ ክትውስን ኣለካ። እቲ ዘለኻዮ ኩነታት ሰልቺካ እንተኾይኑ ብዙሕ ዘልየካ ነገር ኣሎ። ብንፋስ ህይወትካ ክቕይረ ይትጸበ። ኩሉ ሰብ ከኣምነልካን ከበራታትዐካን ኣይትጸበ። ኣብ ሕልምኻ ናይ ባንኪ ሒሳብካን ህይወትካን ኣዝዩ ብሉጽ እዩ።
ንስኻ ከም ውልቀ ሰብ ተራኢኻ እቲ ኣነ ዝብለካ ዘለኹ ግን ካብ ተራ ሰብ ናብ ጽቡቕ ሰብ ካብ ጽቡቕ ሰብ ናብ ብሉጽ ሰብ ንኽትሰጋገር እዩ ኣኺሉ እዩ ካብ ዘለኽዎ ኩነታት ክወፅእ እየ ፍጹሞም ዕላማታት ኣለውኒ ፍጹሞም ዘለን ራእይ ወይ ድማ ደስቲኒ ኣለኒ ድቃስ ስኢነ ኣለኹ በዚ ሕማቕ ኩነታት ሰቓይን ክቕጽል ፈቓደኛ ኣይኮንኩን ካብ ዝቦታ እዚ ክትወጽእ ተለኹም ህይወትኩም ናብ ካሊእ ቦታ ክሰጋገር እዩ ኩሉ ሰብ ዕላማ ኣለዎ ግን ንሕና ሙቸት ንኽንፈቱ ተጸሊና ኢና ዘለና ምኽንያት ምቕራብ ኣዝዩ ቀሊል እዩ ምኽንያት ምቕራብ ንኽተቋርጽ ዝሕግዙኻ ነገራት ክነግረካ ቀዳማይ ርእስኻ ምስ ካልኦት ምውድዳር ኣቋርጽ እቲ ናይ ውድድር ጸወታ ከተሎ ከምኦም ኣይኮንኩን ከምኦም ኣይዛረብን ከምኦም ረዚን ኣይኮንኩን ገንዘብ የብለይን ዝብሉ ምኽንያታት ኣቋርጽ መብዛሕትኡ ግዜ ንኻልኦት ሰባት ኸስስ ዝምድናታትና ምስ ናይ ካልኦት ነወዳድር እዚ ኩሉ ንገብሮ ግን ኣብ ውሽጥና ዘሎ ፍርሒ ንምሽፋን እዩ እቲ ሓቂ ግን እዚኣ እያ ክሳብ ሕዚ ዘይገበርካዮ ስለ ዝፈራሕኻ እዩ ምኽንያት ወይ ኤክስኪዝ ማለት ንገጽካ እትለኽዮ መመላኽዒ ሜካፕ ወይ ድማ ርእስኻ ዝሽፈነሉ ኽቦርታ ጥራሕ እዩ ንግዚኡ ጽቡቕ ከም ዝስምዐካ ይገብር ይኸውን ግን እቲ ኣብ ውሽጥኻ ዘሎ መንሽሮ ፍርሒ እዩ ጅግና ንምዃን ቃልእቶ ተዋጋኢ ንምዃን ወስን ኣዒንትኻ ኣብቲ ዓወት ጥራሕ ይተክሩ ኩሉ ግዜ ንዓወት ዝጠመትካ ኹን ብዛዕባኻ እመን ሓደ ማይል ምስ ጎያኻ ምስ ደኸመካ ተወሳኺ ማይል ወስኽ ዓቕምኻ ይውዳእ ከም ዘሎ ስምዐካ ከሎ ካሊእ ሓይሊ ኣምጽእ ኢድካ ይተሃብ ኣብዚ ዕድል እዚ ኣብዚ ዓወት እዚ ኣብቲ ብሉጽ መንነትካ ተስፋ ይትቑረጽ ስለምንታይ ኢኻ ኣብዚ ዘለኻ ኣብ መወዳእታ እቲ ኩሉ ነገር ምስ ወደቐ ደው ዝበለ ብርቱዕ ሰብ ንስኻ ክትከውን ኣለካ ሓደ ሰብ ነቲ ክኾነ ዝተጸዋዓሉ መንነት ምስ ዘፍቅሮ ዕረፍቲ ዝበሃል መዓልቲ የብሉን ኣነ ልክዕ ከም ስዊች መብራህቲ ኣይኮንኩን ክተጥፋእኒ ኣይትኽእልን ኢኻ መዓልቲ ዘለን ኩሉ እየ ዝህብ ሕልመይ ካብቲ ዝስምዐካ ንላዕሊ ዓብዪ እዩ ምኽንያት የለን ቃንዛ የለን ዕንቅፋት የለን ዓለም ንዓኻ ዘይፈለጠካ ሓድሽ መንነት ክተርእየካ ፍቀደላ ጉዕዛኻ ገና ኣይትወድአን ቀጽል ተጋደል ምስ ትንፋስ ኣይተቋርጽ እዚ ግዜ እዚ ናትካ እዩ ዓወትካ ኣረጋግጽ ሓደ ነገር ንዓኻ ኣገዳሲ እንተኾይኑ መንገዲ ክትረክብ ኢኻ ስለዚ ሰለስተ ነገራት ክነግረካ ሓደ ስራሕኻ ኣጽንዕ መዓልታዊ ናብ ስራሕኻ ትኸይድ ኣለኻ ኣይተመሓየሽካን ስለምንታይ ስራሕኻ ስለ ዘየጽንዓኻ እዩ ካልኣይ ስራሕኻ ገምግም ስራሕኻ ለክዕን መርምርን ካብ ሰሙን ናብ ሰሙን ካብ ዓመት ናብ ዓመት እንታይ ለውጥ ኣምጺኻ ኣነ ባዕለይ እቲ ዝዓበየ ነቓፋ እየ ኣብ ዩቱብ ዝውሃብ ኮሜንት ኣይጽበን ዝሓሸ ደረጃ ንምብጻሕ ኣበይ ከም ዘለኻ ትፈልጥ ኣለካ ሳልሳይ ምስትንታን ሓደ ግዜ ካብቲ ስራሕ ርሕቕ ኢልካ ሕሰብ ብኸመይ ትሰርሕ ከም ዘለኻ ኣስተንትን ስራሕኻ ጽንዕ ገምግም ኣስተንትን ሽዑ ናብ ካልእ ደረጃ ክትሰጋገር ኢኻ ናብ ስራሕ ጥራሕ ኣይትኸይድ ስራሕኻ ኣመሓይሽ ደሞዝ ኣይትጸበ ቅድሚኡ ንስኻ ዓቕምኻ ኣወስኽ ዓቕምኻ እንተዘይወሲኹ ዝኾነ ነገር ኣይውስኸካን እቲ ዓቕመይ በፂሐ እየ ኣይትበል ገና ህይወት እንተለኻ ገና ዓቕሚ ምውሳኽ ትኽእል ኢኻ መዓልታዊ ሰሙናዊ ዓመታዊ ተመሓይሽ ኣለካ ካብ ናይ ዓቕሚ ንላዕሊ ዝሓሸ ሰራሕተኛ እንተዘይኮንካ ጸገም ኣሎ ዓቕምኻ ምስ ወሰኸ ጥራሕ እዩ ውፅኢትካ ዝውስኽ ዝጉዕዞ እዚ ናይ ሰሙን መወዳእታ ፀወታ ኣይኮነ ናይ ሙሉእ ህይወት ተወፋይነት እዩ ትዕወት እንተደሊኻ ክንደይ ዋጋ ይሕተን ኢልካ ኣይትሰብር ዋግኡ ክንደይ ምዃኑ እንተጸብጺብካ ክትሕለልን ኢድካ ክትህብን ትኽእል ኢኻ ስለዚ ዝሓተተ ሕተት ክሳብ ዝዕወት ክሰርሕ እየ ኢልካ ተበገስ ክንደይ ፑሽኣፕ ወይ ክንደይ ሰዓታት መጽናዕቲ ከም ዘድልየካ ኣይትጸብጽብ ዘድሊ ዋጋ ኩሉ ክትከፍል ድልውኩን ተወሳኺ ገንዘብ ክብሪ ወይ ድማ ዓብዪ ታሪኽ ተሓድግ እንተደሊኻ ዓቕምኻ ክትውስኽ ኣለካ ኣብ ዘለኻዮ ቦታ ኮይንካ ለውጢ ክተምጽእ ኣይትጸብር ዓቕምኻ እንተዘይወሲኹ ደሞዝካን ሓላፍነትካን ኣይውስኽን እዩ መጻኢኻ ኣዝዩ ክቡር እዩ ኩልና ክንወጽሕ እንደሊ ቦታ ኣለና ግን ዋግኡን ከፍል ድልዋት ኣይኮነን ሕጂ ክትከፍሎም ዘለካ መስዋዕታት ክነግረካ ሓደ ግዜኻ ሰዓት 9 10 ወይ 11 ናይ ንግሆ ምትሳእ እንተዘይክኢልካ ዓብዪ መጻኢ ክህልወካን እዩ ዓለም ደቂሳ ኸላ ክትስእ ኣለካ መዓልታዊ 24 ሰዓት ጥራሕ እዩ ዘለካ ስለዚ ምስ ሶሻል ሚድያ ቴሌቪዥን ግዜኻ ኣይተጥፍእ ክልተ ሙቸት ካብቲ ዝለመድካዮ ናይ ሙቸት ዞባ ውፃእ ኣብቲ ዘይጥዑም ዝምድና ወይ ዘይጥዑም ናይ ጥዕና ኩነታት ሙቸት ኣይሰማዕኻ ሰለስተ ናይ ቀደም መንነትካ ሓድሽ ምዕራፍ ሓድሽ መንነት ይሓትት በቲ ቅድሚ 5 ዓመት ዝገበርካዮ ዓወት ጥራሕ ኣይትኹራዕ ነቲ ናይ ቀደም መንነትካ ደሓን ኩን በሎ ራብዓይ ፍርሒ ትዕቢትን ርእስኻ ጥራይ ምፍቃርን ኣይትፍራሕ ኣነ ዝፈርሖ ነገር እንተሃለወኒ ስራሐይ ከይጀመርኩ ዓቕመይ ከይተጠቐምኩ ከይመውት ጥራሕ እዩ በል ንጥዕናኻ ይኹን ንፋይናንስካ ዝጎድኡ ነገራት ኣወግዶም ሶሻል ሚድያ ኣገልጋሊኻ ክኸውን ይግባእ እምበር ጎይታኻ ክኸውን የብሉን
ንዓኻ ዝቐትሉኻ ዘለዉ ነገራት ምምራጽ ኣቋርጽ ዓብዪ ነገር ክትገብር እንተኾይንካ ተራ መስዋዕቲ ዘይኮነስ ብሉጽ መስዋዕቲ ክትከፍል ኣለካ ንዓኻ ዘይጥዕሙኻ ሰባትን ዘይጥዕሙኻ ነገራትን ካብ ህይወትካ ውፃእዮም እቲ ናይ መጻኢ መንነትካ ተስፋ ስለ ዘይቆረጽካ ይቕንየለ ይክብለካ እዩ ሎሚ እንተፂዕርካ ጽባሕ ክትበርህ ኢኻ ኣይቀሊልን እዩ ክትወድቕ ክትክእል ኢኻ ተሲእኻ ምኻድ ኣይተቋርጽ ፈጺመ ኣይሰዓርን እየ ዕወት እየ ወይ ድማ እምሃር ዝብል መምርሒ ይሃለኻ ሎሚ እንታይ ክትገብር ትኽእል ነቲ ረኣይኻ ንምጭባጥ ሎሚ ክትገብሮ ዘለካ ስጉምቲ ውሰድ ምስ ረኣይኻ ኣይትደራደር ዝኣትኻዮ ቃል ኣኽብር ኣብ ስራሕኻ ኮነ ኣብ መጽናዕትኻ ብንቕሓት ተኸታተል እቶም ንድሕሪት ክጎትኻ ዝኽእሉ ሰባት ክጸልኡኻ እዮም ግን ንስኻ ኣብ ዓወት ተተኩር ኣሉታዊ ነገራት ካብ ዙራኻ ርሕቕ እዚ ግዜ እዚ ናትካ እዩ ኣሉታዊ ነገር ካብ ዘለዎም ሰባት ርሓቕ ጸገም ኣለኩም ዝተባሃሉ ሰባት ንወይኖም ክኾኑ ኣይደልዩን ንዓኻ ድማ ናብኦም ክስሕቡኻ ይፍትኑ ንስኻ ግን ምስቶም ብሓባር ዝሰርሑን ንዓወት ዝጋደሉን ኣወንታውያን ሰባት ጥራይ ኩን ተመሊስካ ነቲ ናይ ህይወትካ ሻምፒዮና ክትዕውት ኣለካ ኣብ ትምህርትኻ ይኹን ኣብ ስራሕኻ ንጡፍ ክትከውን ንመጻኢ መንነትካ ዕዳ ኣለካ ግዜ ንማንም እውን ኣይጽበን እዩ ብኡ መጠን ድማ ብዓወት ወይ ብውድቀት ክሓልፍ እዩ ብባህርን ብተኣማንነትን ተመላለስ ሽዑ ኣብ መስያት እትጥሙቶ ሰብ ነቲ ክትኮኖ እትደሊ መንነትካ ክኸውን እዩ እቲ ናይ መጻኢ መንነትካ ሎሚ ንስኻ ንእተቕምጦ መምርሒ ይጽበሎ መጻኢኻ ብሩህ ሓያልን ጽኑዕን ንክኸውን ሎሚ ትግሃት ይሃልኻ ተራ ሰብ ንኽትከውን ንርእስኻ ይትጥለማ ሓፂር መንገዲ ኣይትጠቐም ዓወት ናትካ ዕድል እዩ ግን ሓደ ግዜ ነቲ ናይ ኣእምሮኻ ኮምፒተር ክትሕድሶ ኣለካ ሎሚ እትወስዳ ነፍሲ ወከፍ ስጉምቲ ንመጻኢኻ ሓንጸላ ሎሚ ንዓወት ዝበቅዕ ብሉጽ መዓልቲ እዩ ብኻልኦት ህይወትካ ዝቕይሩ ሓሳባት ክሳብ ንራኸብ ሰላምን ጥዕናን ክኾነልኩም ተመኒ ሰላም